ኣሕዋት፣ እንታይ እዩ ዝበሃል ዘሎ? ፕረዚደንት ኢሳያስ ኣፈወርቂ ብዛዕባ ጽምዶ ዝተዛረቦ ነገር ኣሎ፣ ብዛዕባ እዚ ገለ ክንብል ኢና። ነቲ ጽምዶ ካብ ግዜ ናብ ግዜ እናማዕበልናዮ እናሓየልናዮ ከምኡ ድማ ናይ ሓደ ሓደ ርእይቶ ወሃብቲ ሓሳብ እውን ኣሎ፣ ብዛዕባ ንሱ እውን ገለ ክንብል ኢና። እቲ ዘሕዝን ድማ ብዛዕባ ዘቤታዊ ወይ ውሽጣዊ ጉዳያት ናይ ኤርትራ ክዛረብ ግዜ የብለይን እዩ። ብርሃነ ልፍዓተይ ተስፋ ዝተዛረቦ ነገር ኣሎ፣ ትግራይ ናበይ ዝብል ነገር፣ ብዛዕባ እዚ እውን ንእሽተይ ሓሳብ ክንህብ ኢና። ተጋሩ እኮ ኣለዉ ኤርትራውያን፣ ሓማሴን፣ ኣካለ ጉዛይ፣ ሰራየ እኮ ተጋሩ እዮም። እቲ ብጣዕሚ ኣዘራራቢ ዘሎ ኣብ ሶሻል ሚድያ ድማ ብዛዕባ ናይ ምእሳር ቀለበት ናይ በዓል ዴዚን ኣሌክስን እዩ። ብዛዕባ እዚ እውን ገለ ክንብል ኢና። ሰላም ሰላም፣ ከመይ ኣለኹም ክቡራት ተኸታተልቲ? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርና ኣለና። ሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው እዚ ላይክ እናገበርኩም ጀምርዎ። ንቐጽል። ሰቐጥ ኣውረድ። ኣሕዋት፣ እሞ ሕዚ ከም መጀመሪ ምድላውና ክኾነና ናይ ምእሳር ቀለበት ናይ በዓል ዴዚን ኣሌክስን ንእሽተይ ቪድዮ ኣሎ፣ ንሱ ንረኣዮ እሞ ኣብ መጨረሻ ከዓ ገለ ክንብሎም ኢና። ኣሕዋት፣ እሞ ከም ትርእይዎ ዘለኹም መቸም ናይ ዴዝን ኣሌክስን ቀለበት ፕሮግራም እዩ ኣብዚ ሎሚ ቅነ ኣብ ሶሻል ሚድያ ብጣዕሚ ብሰፊሑ እናተወዓወዐ ቀንዩ ዘሎን። እቲ ብጣዕሚ ዝገርም ነገር ድማ እዚ ናይ እዚኣቶም ናይ ፍቕሪ ህይወት ብጣዕሚ መሰናኽል ዝበዝሖን ብጣዕሚ ፈታኒ ዝነበረን ግዜ እዩ። ንሱ እውን እዩ ብጣዕሚ ክንድዚ ዝኣክል ንእሽተይ ሳስፔንስ ክገብሮ ክኢሉ ንኩሉ ሰብ ማለት እዩ። እዚ ኩሉ ሓሊፎም ግን እቶም ቆልዑት ብጣዕሚ ደስ ብዝብል ኩነታት ሕዚ ናይ ቀለበት ፕሮግራሞም ኣካይዶም ኣለዉ ማለት እዩ። ሕዚ እውን እንኳዕ ናብዚ ኣብቃዕኩም ክንብሎም ንደሊ ኩላትና ማለት እዩ። ብጣዕሚ ደስ ዝብል ነገር ስለ ዝኾነ መርዓ ኣብርሃምን ሳራን ይግበረልኩም እውን ክንብሎም እግረ መንገድና ማለት እዩ። ክቡራት ተኸታተልተይ፣ ኩላትና ድማ ካብ ፈተና ሓሊፍና ብድሕሪ ፈተና ጽቡቕ ህይወት ከም ዘሎ፣ ድሕሪ ፈተና፣ ፈተና ስዒርና ኩላትና ጽቡቕ ህይወት ክንርኢ ከም ንኽእል ተስፋ እናገበርና ንቐጽል ክብለኩም ዝደሊ እግረ መንገደይ ማለት እዩ። እስኪ ንቐጽል። ሕዚ ኸዓ ጉዳይ ካፕላት ከይወዳእና፣ ኣብ ዝሓለፈ ኣብ ሶሻል ሚድያ ብጣዕሚ መዘራረቢ ዝነበሩ ኣብ ውጪ፣ ኣብ ናይ ወጻኢ ዓለም ኣብ ኮንሰርት፣ እስኪ እቲ ቪድዮ ረኣይዎ እሞ ተስታውስዎ ኢኹም ኣሕዋት። Yeah. Oh, look at these two. All right, come on. You're okay? Oh, what? Either they're having an affair or they're just very shy. Cringeworthy footage shows the moment Coldplay's Chris Martin accidentally exposed a tech tycoon seemingly having an affair with a colleague. Astronomer CEO Andy Byron and his alleged mistress can be seen rushing to shield their faces as they flashed up on a big screen draped in each other's arms. Laughter erupted among the thousands packed into Gillette Stadium as Viva La Vida singer Martin quipped, "Oh, what?" ኣሕዋት፣ ከም ትርእይዎ ዘለኹም እዚኣቶም፣ እዞም ዓበይቲ ሰባት እዮም፣ ብጣዕሚ ዝተኸበሩ ሰባት እዮም። ግን ኣብ ኮልድ ፕሌይ ዝበሃል ኮንሰርት ኣብ ናይ ወፃኢ ማለት እዩ። ኣብኡ ኣሎ። ዝኾነ ኣብቲ ኮንሰርት ውሽጢ ኩሉ ግዜ ዝዘጋጆ ኮንሰርት እዩ። እዚ ኮንሰርት እዚ ድማ ካፕላት ካፕላት ኩሉ ግዜ በብዓመቱ ኣብቲ ፕሮግራም ንሱ ዲስፕሌይ ይግበሩ እዮም ኣብ ሓደ ስክሪን ማለት እዩ። ልክዕ ናብ ካፕላት ዘለዎ እናመረፁ እቲ ካሜራ ናብኡ እናዞሩ ሲ እንትን ይገብርዎ፣ ዲስፕሌይ ይገብርዎም ኣብ ዓብዪ ስክሪን ማለት እዩ ኣብዚ ሃል። እዚኣቶም ድማ ብዘገርም ኩነታት ካብ ሰብ ሓዳሮም ኣፈንጊጦም፣ ሰብ ሓዳሮም እናሃለዎም ግን እዚኣቶም ከዓ ዘይንቡር ብዝኾነ መልክዑ እዮም ካፕል ኮይኖም ተረኺቦም። እንተኾነ ግን ኣብዚ ኮልድ ፕሌይ ኮንሰርት ዝበሃል ኣብቲ ስክሪን ክረኣዩ ከለዉ ክድንጉፁ እዮም ተራእዮም ክቡራት ተኸታተልቲ። ምክንያቱ ናይ ስርቂ ዓይነት ካፕል ስለ ዝኾነ ማለት እዩ። ብጣዕሚ ሓፊሮም ተሸማቂቖም ክሕብኦ ኢና ርኢናዮም ማለት እዩ። ሕዚ ድማ እቲ ዘሎ ኣፕዴት እታ ሰበይቱ ናይቲ ሰብኣይ ኣብዚ ዘሎ ማለት እዩ፣ ናይ CEO ናይ ሓደ ድርጅት እዩ። ሕዚ ንሳ ካብ ሶሻል ሚድያ ብምሉኡ እቲ ናይ ክልቲኦም ዝነበረ ቪድዮታት ፎቶታት ብምሉኡ ኣጠፋፊኣቶላ። ሕዚ እውን ኣብ ባእሲ ከም ዝርከቡን ኣብ ፍትሕ ጉዳይ ከም ዘለዎን እዩ እናተነገረ ዝርከብ ብብዙሕ ሶሻል ሚድያ ማለት እዩ። ክቡራት ተኸታተልቲ እስኪ ንቐፅል። ሕዚ ከዓ መቸም ጉድና ኣይውዳእን እንድዩ። ኣብ ሚድያ፣ ኣብ ቴሌቪዥን ጣብያ ኣብ ሓደ ሾው ኣብ ናይ ኢትዮጵያ ዝተዘረበ ነገር ኣሎ፣ እስኪ ስምዕዎ። ገርዘሻል? ውይ! ተገርዘሻል እንዴ? የምር ተገርዘሻል? እኔ አልተገረዝኩም። አይገርም? ለዛ ነው አሉ እኮ ምን ቀለቀለው በየሄድኩበት ተገርዤ ቢሆን ኖሮ። ኣሕዋት ትሰምዑ ኣለኹም ዲኹም? እዚ ሾው እዚ ኣብ ናይ ኢትዮጵያ ቴሌቪዥን ዝመሓላለፍ እዩ። እተን ጋዜጠኛታት ዝብልኦ ዘለዋ ከዓ ኩሉ ሰሚዕኹሞ ኢኹም መቸም። ንስኽሲ ተገሪዝክ ዶስ ኣይተገረዝክን? ኣነ ዘይተገረዝኩ ስለ ዝኾንኩ እየ ኣብ ኩሉ ቦታ እናኸድኩ ዝንቀላቐል ዘለኹ። በቃ እንታይ እሞ ክብለኩም፣ ቃል ብቓል ክትርጉመልኩም ይኸብድ እዩ። መቸም ተረዲኹም ኢኹም ኢለ ተስፋ ይገብር ክቡራት ተኸታተልቲ። እንተኾነ ግን ከምዚ ዓይነት ስድና፣ ኦፊሻል ዝኾነ ስድና ኣብ ሚድያ፣ ኣብ ሶሻል ሚድያ ወይ ከዓ ኣብ ቴሌቪዥን ክቐርብ መሕፈሪ ክንድዚ ከሕፍር ዝኽእል ነገር የለን ክቡራት ተኸታተልቲ። እቲ ምግራዝ ብርግፅ ጎዳእ ልምዲ እዩ። እንተኾነ ግን ኣብ ሶሻል ሚድያ ክንድዚ ዝኣክል ኣነሲ ብዝኸድክዎ ከምዚ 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 ዝገብርሲ ስለ ዘይተገረዝኩ እየ ምባል ግን ብጣዕሚ መሕፈሪ እዩ እሞ ኩላትና ካብ ሕማቕ ስድነት ንጠንቀቕ ክብለኩም ይደሊ እግረ መንገዲ ማለት እዩ። እስኪ ንቐፅል። ሕዚ ፕሬዚደንት ኢሳያስ ብዛዕባ ፅምዶን ካሊእን ዝበልዎ ነገር ኣሎ። እስኪ ካብኡ ቅንጭብ ቅንጭብ ኣቢለ ከስምዐኩም እሞ ኣብ መጨረሻ ከዓ ዝኾነ ነገር ክንብል ኢና። እሱ ጥራይ ከዓ ስለ ዘይኮነ ወሳኒ፣ ካልኦት ኣካላት እውን ስለ ዘለዉ ድምር ናይ ዝተፈላለዩ ፅምዶታትና እንታይ ውፅኢት ከምፅእ ይኽእል፣ እንታይ ኢና ንፅበ፣ እንታይ ከ ክንገብር ኣለና፣ ተጋላበጥቲ ኩነታት ኣለዉ፣ ኣዝዮም ዘይንፁራት ኩነታት እውን ስለ ዘለዉ ንዓቶም ብወድዓውነት እናንበብና ነቲ ፅምዶ ካብ ግዜ ናብ ግዜ እናማዕበልናዮ እናሓየልናዮ ክንከይድ ኣለና። ብኡ እቲ መሰረታዊ መርሓ ናይ ፖሊሲታትና። ነዚ ከዓ ምስዚ ሕጂ ኣብ ዋሽንግተን ዝረአ ዘሎ ምሕቋን ዝብሎ ኣነ ምስኡ ከይተረበፅና ከይተሃወቕና ናብ መደምደምታታት ከይከድና ነቲ ኣብ ዝሓለፈ ናይ ባይደን ግዜ ቋሪፁ ዝነበረ ፅምዶና ኣሐዲስና ክንቅፅሎ ክንክእል ኣለና። እዝን እዝን ውፅኢት ክንረኽበሉ ኢና፣ ተስፋታት ኣለና የብልናን፣ ኣብኡታት ኣብ ትንታኔታት ኣይንኣቱን ኢና። እቲ ፅምዶና ክቕፅል ዘለዎ እዩ፣ ክንቅፅሎ ኢና። ምስ ካልኦት ፅምዶታት ኣዛሚድና ግን ድምር ውፅኢቱ ነዚ ጎደቦና ንብሎ ዘለና ንዕኡ ከም ዘርብሕ ክንገብር፣ ቅድሚ ዝኣገረ ከዓ ክንዲ ካብኣቶም ንፅበዮ ጥራይ ዝኸውን ምስ ጎደቦና ዘሎ ዝምድናታት እናሓየልና ነቲ ፅምዶ ከነደርዖ ክንክእል ስለ ዘለና። መንግስቲ ኢትዮጵያ ንኤርትራ ዝኸስስ ወግዓዊ መልእኽትታት ሰዲዱ ኣሎ። ናይ መወዳእታ ዕላማ ናይዚ ዘመተ እዚ እንታይ እዩ? ኣነ እቲ ሰብ ዝሰምዕ እውን እዝኑ ኮኽዮ ክኸውን ኣለዎ እዚ ዘረባታት እዚ። ዕሸላዊ እዩ። ህፃን ከምኡ ክዛረብ ኢልካ ኣይትሓስብን ኢኻ። ቀዳምነት ናይ ቀዳምነት ኮይኑስ ብሰልበጣ፣ ብሓሶት፣ ብዝኾነ ነገር ምሂዝካ ኣምፂኻ ናብ ዋና ፀሓፊ መልእኽቲ ክሳብ ክንዱ ምፅሓፍ መድለየ? ነዚ ሓሶት እዚ ንርካሽ ሓሶት ክንድዚ ኣኻኺብካ ፀሓፍ እዩ። ፈፂምካ ስግድግድ ዘብል ባህሪ እዩ፣ ጠባይ እዩ። ኤርትራ ከምዚ ትገብር ኣላ፣ ሓንሳእ ምስ ትግራይ ተሰማሚዓ ከምዚ ትገብር ኣላ፣ ሓንሳእ ንፋኖ ከምዚ ትገብር ኣላ፣ ሓደ ከምዚ ትገብር ኣላ። ንገዛእ ርእሱ እቲ ናይ ኲናት ወይ ኲናታት ናይ ምድላው ዝበሃል ዘሎ ራእዩለይ ዘድልዮ ጉዳይ እውን ኣይኮነን። ብዝርዝር ብጃህራ ይኹን ብዝተፈላለየ መንገዲ እዉጅ ኲናታት እዩ። ነዚ እዉጅ ኲናታት እዚ ክትጉልብብ ምእንቲ ኤርትራ ከምዚ ትገብር ኣላ ኢልካ ክሲ ናብ ዋና ጸሓፊ ምጽሓፍ ዘሕንኽ እዩ። ዕሸል ከምኡ ክገብር ኣይኽእልን እዩ። ኣሜሪካ ቁጽሪ ሓደ ናይ ቁጠባ ሓይሊ ዓለም ኣይኮነትን። ናይ ኣሜሪካ ዕዳ ሓደ ብሓደ ዘርዚርካ እንተተራእዩ፣ ናይ ኣሜሪካ ዕዳ ንመን እዩ ተሓታትነቱ ወይ መን እዩ ዋና ናይቲ ዕዳ? ስለምንታይ እዩ ከምኡ ተፈጢሩ? ኣብ ኢንዱስትሪያዊ ምዕባለ፣ ኣብ ቁጠባዊ ምዕባለታት፣ ኣብ ዝተፈላለየ ጸጋታት ናይ ዓለም ናይ ምግባት መስርሕ ኣሜሪካ ኣብ ካልኣይ፣ ኣብ ሳልሳይ፣ ኣብ ራብዓይ ደረጃ እንተዘይኮይና ኣብ ቀዳማይ ደረጃ የላን። ክቡር ፕረዚደንት፣ ምስ ግዜ ክንቅጽል ዶ ሕቶታት ወይስ? ግዜ ከይዳትኩም ኣላ፣ ሕጂ ትኣኽለኩም ትኸውን እያ እዚኣ፣ 2 ሰዓት ዳርጋ ቀሪባ ስለ ዘላ፣ 20 ደቂቕ ተሪፈና ኣለዋ። ጽቡቕ። እሞ ኣብዘን 20 ደቂቕ ሓንቲ ሕቶ ክንገብር እሞ፣ እቲ ዘቤታዊ ስለ ዘይተንከፍናዮ፣ ንጽባሕ ሰንበት ክንቅጽል ኢና ማለት እዩ፣ ካልኣይ ክፋል ነቲ ዘቤታዊ። ካልእ ግዜ መዓስ? ሰንበት፣ ጽባሕ ሎሚ ቀዳም እንድዩ ዘሎ። ጽባሕ ሰንበት እሞ ጥዕምና፣ ካልእ መዓልቲ ዝቑጸሩላ። ኣራይ። ካልእ መዓልቲ ዝቑጸሩላ። እዚኣ ሕጂ 2 ሰዓት ትመልኣልናን ኣይትመልኣልናን ኢና ነብል ነርና። ከሕጽረን እየ ፈቲነ ኣነ ብተኻእለ መጠን። እዋ። ሰዓትን 40 ደቂቕን ከይድና ኣለና ሕጂ። ካልእ መዓልቲ ክንመርጸላ ዝወሰንኩማ ንዓይ ጥዕመንን ኣይጥዕመንን ነግረኩም እኽእል እየ። ኣራይ። ኣሕዋት፣ እሞ ከም ዝሰማዕኩሞ ካብ ፕረዚደንት ኢሳያስ ትማሊ ዝተዛረቦ ነገር እዩ። እዚ ነገር እዚ ኣብ ሶሻል ሚድያ ከዓ ብጣዕሚ መዘራረቢ ስለ ዘሎ ማለት እዩ። እቲ ጽምዶ ናይ ሕዚ ዘሎ ምስ ትግራይ ይኹን ምስ ካሊእ ከባብታት ምስ ካልኦት ተጻመድቲ ኣካላት ማለት እዩ፣ ንሱ ክቕጽል ከም ዝኾነን ተጠናኺሩ ከም ዝቕጽልን እዩ ተነጊሩና ዘሎ ማለት እዩ። ብዛዕባ ኣሜሪካ እውን ከይቀረየ ብጣዕሚ ብዙሕ ተነጊሩ ኣሎ። ኣቶም ሰባት ኣሕዋት፣ እስኪ ደሓን ንቐጽል እሞ ሕዚ ወሃብቲ ርእይቶታት ብዛዕባ ኣብዚ ናይ ፕረዚደንት ኢሳያስ ዝሃቦ መብርሂ ንእሸይ ርእይቶታት ሂቦም ኣለዉ። እስኪ ንስማዕ። ብዘሕዝን ድማ ንህዝቢ ኤርትራ ሙሉእ ብሙሉእ ሎሚ ምሸት ኣነ ስለ ዝንዕቀኩም ብዛዕባ እዛ ሃገርን ብዛዕባ ናትኩም ሕቶታትን ድማ ዕጅብ ስለ ዘይብለኒ ዝሓለፈ ዓመታት ጽቡቅ ገይረ ረጊጸ ኣብ ትሕቲ ቁጽጽር ስለ ዘእተኹኹም ካብ ሕጂ ንኔው ድማ እትገብርዎን እትበጽሕዎን ነገር ስለ ዘይብልኩም ብዛዕባ ዘቤታዊ ወይ ውሽጣዊ ጉዳያት ናይ ኤርትራ ክዛረብ ግዜ የብለይን እዩ። ሎማዓንቲ 20 ደቂቃ ሂበኩም እየ፣ ጽባሕ ሰንበት ድማ ቢዚ እየ። ቆጸራ ሓዙ ክብል ብትዕቢትን ብንዕቀትን ተዛሪቡ። ብዛዕባ ጎደቦና፣ ብዛዕባ ኢትዮጵያ፣ ብዛዕባ ሱዳን፣ ብዛዕባ ጅቡቲ፣ ብዛዕባ ኤውሮጳ ሕብረት፣ እዚ ብምሉኡ ግን ግዜ ኣለዎ ኢሳያስ። ሓደ ሓደ ነዚ ዝበሎ ነዚ ኢንተርቪው እዚ ዝተቃወሞ ብዙሓት ሰባት ኣለዉ። ብዙሓት ሰባት ከኣ ይድግፍዎ ኣለዉ ማለት እዩ። ያው እቲ ናይ ባዕልኹም ርእይቶ ኣብኡ ኣቕምጥዎ፣ ንዓይ ብዙሕ ስለ ዘይምልከተኒ ማለት እዩ። እስኪ ንቐጽል። ሕዚ ከኣ ብዛዕባ ብርሃነ ልፍዓተይ ተስፋ ዝበሎ ነገር ኣሎ፣ እስኪ ከስምዐኩም። ተጋሩ እኮ ኣለዉ ኤርትራውያን፣ ሓማሴን፣ ኣካለ ጉዛይ፣ ሰራየ እኮ ተጋሩ እዮም። ስለዚ ወፍሪ ጽምዶ ኢሎሞ መበል 38 ዙርያ ጽምዶ ዝብል ስያመ ብዕሊ ተዋሂብዎ ኣሎ። ክዳን፣ ቲሸርት፣ ገለ ኣሎ። ሶ እቲ ጽምዶ ዝብል ፖፑላር እዩ ኣብ ኤርትራ፣ ሙሉእ ኤርትራ። ልክዕ ከም ትግራይ ምስ ኤርትራ ድዩ ዘዋጽኣ ዋላስ ምስ ኢትዮጵያ ዝብል ክትዕ እናካየዱ ተዓዚብና ኢና። ኣብዚ እንታይ ኢኻ ትብል? ምስ ኩሎ የዋጽኣ። ትግራይስ ባዕላ ክኢላስ ትኸይድ ዓዲ እያ። ምኽንያቱ ባዕላ ክኢላ እያ ንኩሎም ጸላእታ መኪታ ክትውግን እኒዋ ይወድቅ። እቲ ኩነታት ምስ ተፈጠረ ምስ ለዋጽኣ ክትውግን እንተወሲና ክትውግን ኣለዋ። ንኩሎም ግን ባዕላ ክኢላ ምምካት ትኽእል እያ። ሓደ ነገር ግን ክፍጠር ዘለዎ ኣብ ትግራይ ይኹን ኣብ ኤርትራ ኲናት ተተላዒሉ ትግራይ ኒውትራል ኮይና ትጸንሐሉ ዕድል የለን እየ ዝበልኩ። ስለዚ ብናይኻ ምልከታ ትግራይ ምስ መን ክትውግን እኒኦ? ኩነታት ይፈጠር። እሱ እዩ ዝውስኖ። ኣቶም ሰባት፣ ሕዝስ ብስሩ እኮ ይስልችወና ኣሎ እዚ ነገራት እዚ፣ እዚ ብዛዕባ ውግእን ወረ ውግእን ኲናት ወረ ኲናት ዝበሃል ነገር ምስማዕ፣ ብዛዕባ ናበይ እያ ትግራይ ናበይ እያ ክትውግን፣ ትግራይ ናበይ ገጽ እያ ክተብል፣ ናብ ኤርትራ ዶ ናብ ኢትዮጵያ ዶ ገለመለ ገለመለ። ኧረ ፕሊስ በይዛኹም እዚ ነገር እዚ ረስዕዎ እሞ ትግራይሲ ብሰላም ብልምዓት ብዕቤት ምስ መን እያ ክትዓቢ፣ ምስ መን እያ ክትለምዕ፣ ምስ መን እያ ክትጽመድ፣ ምስ መን እያ ተዳሪጋ ክትዓቢ ዝበሃል ነገር እንዶ ኣጀንዳ ግበሩ ፕሊስ በይዛኹም። እዚ ኲናት ወረ ኲናት ዝበሃል ኣጥፍኡልና። እዚ ህዝቢ እዚ እንታይ ገይሩ? ዘለኣለም ኣብ ኲናት ክነብር ድዩ? ኩላትና ንሰላም፣ ኣነ ካብዚ ሓሊፈ ብዙሕ ዝብሎ ነገር የብለይን። እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። ክቡራት ተኸታተልቲ፣ እዚ ምድላው ዝተመቸኩም ከዓ ሳብስክራይብና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።